ታሪካዊ ከተማ ዓድዋ ተረኺቦም ካብቲ ምዑዝ መዓዲ ባህሎም ከም ቃልስኾም እንሆ ይመፁ እስኪ ድማ ከምዚ ዝበለ ሞራል ተቐበልዎም ታሪካዊ ገዳም ዋልድባ ገዳም አቡነ ተክለ ሃይማኖት ስቅላ ቆየታ ገዳም ወይበላ ማርያም ሰመን ገዳም አቡነ መራዊ ክርስቶስ ቀላቀል ታሪካዊ ቦታ ወያላሻ መቃብር ሼክ መሐመድ መቁራዕታይ እንዳባቡና ካልኦት ታሪካዊ ቦታታትን ዝዓቐፈት ብሩኻት መራብን ተገዘት ዝማዕረበት ሰዋት ሰሜን ምዕራብ ንሓይሻ ምችው ዝኾነ ሰጣሕ ጎላጉላት ዝዋነነት ማዕኸን ሽሻን ማዕኸን ፀጋታት በበቁል መሰረት ተጋድሎ ብረታዊ ቃልሲ አመቱ ክርስትና ሙስሊምና ማዕባል ሰሪ ብሔረሰብ ኩናማ ዝዓቐፈት ገባ ስሜና ምዕራብ ትግራይ ካብቲ ናብቲ ዞባ ንወድቀኩም እዞም ትሪእዎም ዘለኹም ምዃኑ ባህሊ ዞባ ሰሜን ምዕራብ ክሳባ ፍቱን ባህላዊ መሳርሕታት ሙዚቃ ተዓጢቖም እንሆ ኣብዛ ኣዳራሽ ተረኺቦም ይኩማ ሞጎጎ ዕትሮ ብርክት ዝበሉ ስራሕቲ ሸኽላ እስኪ ብመንግስት ዝበለ ሞራል ሰሚርና ብመንግስት ዝበለ ሞራል ተመቲዓልና ሰሚርና ብመንግስት ዝበለ ሞራል ውሕድና ዘለዎም ሞራል ሰኒ እስኪ ሞራል ሰሚዎ ዞባ ሰሜናዊ ምዕራብ ትግራይ ብሩባታት መረብን ተከዘን ዝማዕረገት ሓጋይ መስከረንቲ ወሓዚ ማዕጣ ንመስኖ ምቹው ዝኾነ ከም ዕጣን ዕንዳዲ ጡጥን ካልኦት ፍርያታት ሕርሻን ትፈርዩና መሰረት ቃልሲ መሰረት ጅግንነት ባድመ ሸራሮ ገምሃሎ ደደቢት ዝዓቐፈት ዞባ ሰሜናዊ ምዕራብ ትግራይ ካብቲ ምዑዝ ባህላ እንሆ ጥበብ ክብለኩም እያ ደጊምና ሰናይ ፃኒሕት እሞ ካብ ዝቐፅል ነቢልና ኣርባዕተ ባህላዊ ዜማታት ናባኹም ክነብል ኢና ፈለማ ደቂ ዓደይ ወለላ ንዑናይ ናብ ጎይላ እናበለ በቲ ጥዑም ድምፁ ሲስ ከብለና እዩ ድምፃዊ ገብረ እግዚኣብሔር ከበደ ወዲ ከበደ በመቐፃል ጋማይ ኩሕሎ ብገብረ ብርሃን ግደይ ኣብ ከባቢ ሸራሮ ደቂ ኣንስትዮ ዝፀባታሉ ባህላዊ ትሕዝቶ ዘለዎን ዓብ ዜማ ክቐርበልኩም እዩ ሕዚ እውን እታ ቀያሕ ቆልዓ ሸላልሙለየ ሒዘያ ክኸይድ ንሽረ ዓደየ እናበለ ወዲ ከበደ ገብረ እግዚኣብሔር ከበደ ወዲ ከበደ ሕዚ እውን ሲስ ከብለና እዩ ኣብ መወዳእታ ድማ ኣንቲ ፍርኩንዐ በደለይ ብዙሕ እዩ ኮፍ ኢለ ከውጉዐ እናበለት በሰሙንቁን ጀሚራ ትርግታል ብናብ ምውሳኽ ክርድግ እናበለት ናውዒ ሙዚቃ ትእትወና ድምፃዊት ደግነሽ ብርሃነ ሕዚ እውን ልኡኻት ባህሊ ዞባ ሰሜን ምዕራብ ደነገነ ትወይ ምልስ ቅብል ቀንጠስ እናበሉ ኣብዚ ምዉቕ ኣዳራሽ እናተፃወትና እዮም ክሳብ ኣፍንጭኦም ባህላዊ መሳርሕታት ሙዚቃ ተዓጢቖም ይፅበዮም ኣለዉ ደጊምና ሰናይ ፃኒሒት ምስ ሊቃውንቲ ባህሊ ዞባ ሰሜናዊ ምዕራብ ትግራይ የቕኒልና ሰናይ ፃኒሒት